تمام ويلكم ستر مدهني عالم أبونا رح ندوقكم كما يوعدكم ديكون كلهم تحنديهم سابير مسكن عندنا كنجمر له تا يوتيوب جميري عندي قدمي حمش هذا قبله هذا اسمع أبو المنفس قدس هذا أملاك وقدس السنة الله من وطفنس دك السيدة بقر مزات مية قدس بيتي كريستيان تيتش مريم تصير العالم والعالم هذا أنت كزين سبحك كان بارك كزين تامنك كان سلك كزين السوكاك قال لك كزين كان لسمك قدس سجل لك وزلك السجل كله ولقيت كان كل لسان أنت وتملك مالك توجه قاس وسنقسم أملاك أنت لو كل جس قالوا كل زين بسنتي وباك أنا بكم مهرن قدوس ولد كان زي بلا أنت مسس وتصلي كما زولو قدوس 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 الجابير أملاكنا زنبر كازر لخا كل حليف كان ما نزل علم تنبر كم سراق سام عرب كاب سميك سعد أبو بسم كان نزل علم تمسكن يكون سلا نتكا سلا فتاري نتكا سلا قويت نتكا قدوس الجابير أملاكنا نخبرك كان مسكنك كان قلقلك كان جزاك في الجميل نادمان ساقدلك أمين وعلى كنا نسخاهم حجر ما أملخنا نابز قدوس قبا أزي نابز زولنا يخينا بخمز مرة خبزعان كنا الرخاب سلس قبر كاسخاهم متمسكن نخلي صلوة أملخنا سخات سمعو سخات ريو قبر لنا أمين نهروك على كلمة ما أملخنا تمايلنا على كفلتنا أمين قبر لنا نعلم سلام نزازلنا يهجر سلام نهجرنا نهزبنا نقرابتنا أما نقولنا سلام هبنا كل بعالمنا نريد زلنا حما أنا غير ما بصبوك أيرلنا توم بصلو ذكرنا زولنا أب حمام زلو أملخنا حمام مفوس أب حزن زلو سنانا عيام تميم سميم زلو نسعيام بسقام نفس التأثر تحيم فحز ولا أكبهم هو فرز زلو دحان يتولنا مقشا زلو دما دحان ملسلنا زولدنا يوم كلهم بارك هاديس كانت كاغر كعبيلنا بنا دينا قدس رنجل مريم أمالادنات بنا ملأ ترادانات بنا نبياتنا ورياتنا ጻድቃንን ሰማዕታትን ጸሎት አይትፈለየና ከምቲ ሐዋርያት ዝምሃርካ እዮም ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ بحلنا خدن قديخي بسقافون دن قديخي أدي زابير صباعت ويتا السراوي سلام لك الله نسوك عنس برغتيخي فركر سوم برغي قومل تسقى زابير مساخي أوفست دس بالكي حاتياتنا صري لنا نفت ودخي يس كرسوس منتانا محرت لمن لنا أمين يفتح ويشرق جنام لك نوراني يس كرسوس كان سريات يدم ساسيا بسا ولدو لبرو كساتي برهان أنتم أبي كانت وحيديا كونات ران سايرغو سانات ببس مكمو كن فتانون صاني رسين رسولان سمات زيو مهارن كرسس مل عصر تغلط زيو مهارن كرسس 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 كمون بنت اجزتنا مريم مهارن كرسس مل عصر تغلط بنت اجزتنا مريم كرسس بنت اجزتنا مريم كرسس بنت اجزتنا مريم مهارن كرسس بنت اجزتنا مريم هرنكسوس بنت اجزتنا مريم هرنكسوس بنت اجزتنا مريم هرنكروسوس بنت اجزتنا مريم هرنكسوس بنت اجزتنا مريم هرنكسوس بنت اجزتنا مريم هرنكروسوس بنت اجزتنا مريم هرنكسوس بنت اجزتنا مريم هرنكسوس بنت اجزتنا مريم هرنكروسوس إذا سعزي آمن بارسقا قويتنا إيس كرسوس هم قبرن نفسمتا ساعات معلتن إياه كمون لك أسام سالم السلزخوني كم ودعتا قزي عدم سبتوصر هاي مشقانا صلوت سناي نجر نجبرلنا رب على الجابير أبون قويتنا أملقنا مدحنا يس كرسوس نمسكن لنا صورنا ردي إناني حليونا نقربنا تقبلنا تمعونا نجحنا سعادة سعادة يونا بصحنا أيو جو مزعد السعادة زيان كل زماني وطنان بوسم سلام كحلونا كل نزح الجابير أملقنا لمنا لنا وقويتنا الجابير كل تحزابون قويتنا أملقنا مدحنا يس كرسوس لولو كل قبرين ما انت كل قبرين أو يشتغل قبرين نمسكنا كالنا سلا صور كنا زرد آخرنا زحلقنا نبخاون سلا زقرب كنا تقبر كنا سلا زعو كنا زتنا آخرنا سعادة سعادة يوم سلا زبط آخرنا نمسكنا أو قويتا قرب لنا أو كرسوس سلا زند منك كالنا كم حرد كون دللنا نزغد السعودة زيان كل زماني وتنام بوسم سلام كلنا كل نزح الجابير أملخنا لمن لنا أو قويتنا الجابير كل تحزابون قويتنا أملخنا مدحنا يس كرسوس لأن كل قبرين من تقول قبرين أو يشتغل قبرين نمسكنا كالنا سلا صور كنا زرد آخرنا زحلقنا
نبخون سلز قرب كنان تقبل كنان سلز عوب كنان زتنا خنان ساعات زعون سلز بصح خنان مسكنك أو جويتا يقرب لنا أو مفكر سب سلزن لمن كلنا كان محرت كون لنا نزعد السؤال زيان كل زمن يوتنا نعقاب انفراب بفصم سلام كم بفصم حبنا كل غناتن كل مكران حب أمجورن زخنا كل قبر سيطان مخرج فأسواتن من لعل صلان أو جويتا كبير كاب كل حزب خاونا رح كاب زريا أبزز لنا يبوتاونا رح زتعم زحشن عزلنا تمانين عن كربيتم كل حال صلان كرق سلطان ذهب خنا نساهم كاب كل فؤاد احنا نبالا حنا برنا فتنا يتأتونا حدا ودخا قويتنا أملقنا مدحنا يذكر سوت من تور سويل وزقبرو محرتين قراتان مساخا معر محوم زغن منفس قدسن بسغانا صنعاتم بوزر لك من كل ساعة نزل ألم آمين وأملاك مثال خام حرني كم تعبير رايح أبو سيد مسس كأبو سيد صبيك حسبني كأبو حتياتي وين أسريني أنا أبو سيد اللي تعلقمه حتياتي كله جزب أبكر ما إيو زربا خاص عاد فردخان سوان كاتر كبس أنا نخاطر أبدلكو أبكر مخا أكي غوركو نهو بابا سات ولدكو يك أبو حتيات أنا ستني نو أنا حق أو اشتغلت لديو أحبابو انتو مهرني انت غصر سوسم عزات ريني كبررك سولو سابني تنزغت كتخينا سمت حقوس أصبحت عن حقوسنا اسمعني كسكا حو حتياتي كولو نبزل لعبة سيون دمسسو وعملاق صوري لبي فتر اللي سعنا منفس كاوش تحدث كاب قد كاي دربيني كلش منفس كاونا يتقرفني حقوس مدحان كامل اللي فقاد أنيا منفس ندقفني نقد خان مفرس سمرهم إيه حتى أنا بخم لسويم وأملاق مدحاني كعودا دم عن نقفني سانين صدق هالل كتبولو اللي إياه ويتا في مزقانا خنقرس خنا فلايك فات مسوعات بايا بلكانين تزي كون اسم قرب كل كانري مسوعات مراريت وقوني خمو مسوعات أملاق سور منفسيو وأملاق نسورون كتن لبايتون عنيخا يتسيم سقها سناي قبر الله مكاتيات يرسالم ندق شو مسوعات سلكيم زحر مسوعاتي بمولي مسوعات بها قبل كايو شو عم مسويخا أراحو قرب الكايو محل ليل ويا صلاة كزير كاس كرسون قسين أملاقين مسكانا قرب له حاتياتيك حد قال لك ألمنو آمين. أبونا بملأك السلام مزمور داويت مبل 230 ماما بري مزمور داويت مبل 230 حدن أبي مرقيتا مزمور داويت مبل 230 كلتن حفتنا لولا مزمور داويت مبل 230 سلستن أدينا إلسابيت أبيت مزمور داويت مبل 234 بوشت لبخن كسيل كنصليا 234 أبي ماما ملو مزمور داويت مبل 238 شو تقبل الله هرتمنيت مزمور داويت مبل 240 حدن الراشدين ماما بري مزمور داويت مبل 240 كلتن حافتنا لولا مزمور داويت مبل 240 شدشتن أبونا بمرقيتا مزمور داويت مبل 240 شوعتن ماما مولو وديك اندحر خونكي مبل 245 جنا تخونك خا ممرتمني توديك تخونكي مبل 248 حديخن مزمور 248 هللويا እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቱ ኣመስግንዎ ብዘለኩም ሰራዊት ኣመስግንዎ ኣትን ፀሓይን ወርሕን ኣመስግንዎ ኣትን ብሩሃት ከዋኽብቲ ኣመስግንዎ ኣቶም ናይ ሰማያት ኣብ ልዕሊ ሰማያት ዘለኹም ማየትን ኣመስግንዎ
እሱ አዚዙ ተፈጢሮም እየሞ እስም እግዚአብሔር የመስግንዎ ዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ኣብ ምድሪ ኣመስግንዎ ኣቶም ገበላት ባሕርን ማዕሙቕን ኩልኹም ኣቶም ሓውን በረድን ኣሳሒታን ገመያን ቃሉ ተስልጥ ሕበቡላ ኣቶም ኣኽራን ኮብራቢትን ኩልኹም ፈረይቲ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም ትብሉ ነፈርቲ ኣዕዋፍን ነገስታት ምድሪ ኩላትኩም ኣሕዛብን መሳፍንትን ኩልኻትኩም ፈረድቲ ምድርን ኣጓበዝን ጎራዝትን ዓበይቲ ምስ ንኣሽቱ ስምበይኑ ልዑል እዩ ኣሜን ግርምኡ ኣብ ልዕሊ ሰማይን ምድርን እዩ እሞ እስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳን ደቂ እስራኤል እቲ ዘቕርቦ ህዝቢ የመስግኖሎ ኣሜን ሃሌሉያ ስለቐለት ክብሪ ምስጋና እዩ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ጻድቕ ንኣምላኽ ዝፈርሕ ዝጽናዕ እስራኤሉን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኸዮ ምድሓንካ ዓይንተይ ከብራያስ ሕጂ ከም ተሰረባኻን ባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኩን ኣሜን ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን አሜን። ኣዴና ኤልሳቤጥ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ መፅእ ኣለኹ እሺ ክፍታት ጸሎት ድያ ወ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ ግን ከነፍሰየ ገና ኣብ መሬት ትነብሪ ካብ ሃለኹሲ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ደቃስ ተንስእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እንዳበልኪ ተማሕፀኒ ስብሓት ለኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን ኣሜን። መምህር ትምኒት መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ዘለዓለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምክንያት መሃለወኪ ነይሩ ግን ከ እቲ ጽዩፍ ዝኾነ ተግባርክን እቲ ሕማቕ ከይን ኣብ ቅድሚ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዓ ስጋኺ ከለኺ እንታይ እትትህብዮ መሲሕ ኦ ክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻ ስንብድ ነቲ ዘለዓለማዊ ፍርድኻ እምብርከኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይቅዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣብ ልበይ እናውቃዕኹ ኦ ኣምላኽ ኣነ ገበነኛ እሞ ይቕረበለለይ ይብላ ኣለኹ ይእዜኒ ወዘልፈኒ ወለዓለም ዓለም ኣሜን ኣሜን። ማማ ብረይ ኦ ንጽሕቲ ድንግል እሺ ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካብ ያርሕቕ እዩ ነቲ ሕምምቲ ነፍሰይ ብኸንትነት ኣዝዩ ሃለዋት ጠፊእዋ ኣሎ እሞ ናብ ጸሎትን ምንቓቕሕን ኣበግስ እያ ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን
ጎይታ ኢየሱስ ክርስቶስ ተስፋ ኢኺ ኣሜን ሜን ሓፍትና ሉላ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ ንዘለዓለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልና ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋን መግቢ እትህቦም ኦ ኣምላኽና መድሓኒናን ኦ ተስፋ ኩሉ ወሰን ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድሕነናን ተዕቅበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረና ኦ ጎይታ ብሩኽ ኢኻ እሞ ሓቅነትካ ኣረዳእና ኦ ጎይታ ብሩኽ ኢኻ እሞ ክብርኻ ኣብርሃልና ኦ ጎይታ ምሕረትካ ንዘለዓለም ይነብር ኦ ጎይታ ንዓኻ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ ኦ ጎይታ ንዓኻ በዲለየ እሞ መሓረኒ ንነፍሰይ ኣድሕና እንዳበልኩ እፅሊ ኣለኹ ኦ ጎይታ ኣባኻ ተወኪል ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለዓለም እትነብር ዘለኻ ኣቦን ወድን መንፈስ ቅዱስን ንዓኻ ምስጋና ውዳሲ ግርማ ይግባእ ሎምን ኩሉ ሰዓት ንዘለዓለም ዓለም ኣሜን ኦ ልዑል ጎይታ ብኣኻ ምእማን ንስምካ ምዝማር ሰናይ እዩ እሞ ምሕረትካ ኣብ ጥጥባ ሓቅነትካ ድማ ለይቲ ለይቲ ኣዘንቱ ኣሜን ማማ ሙሉ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ተንሲኡ ብምስጋና ናብ ሰማይ ዝዓረገ ኣብ የማነ ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ነቦን ወልድን መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ሓጢኣትና ሓደገልና ኦ ጎይታ በደልና ይፀብፅበልና ኦ ጎይታ ኣበሳና ይቅረበለልና ኦ ጎይታ ንሕማት ሃብ ፀሓዮሞ ምትቲ ቅዱስም ካይል ካፈውሶም ኦ ጎይታ ነቶም ዝመቱ ቦታትና ነዴታትና ነሕዋትና ንሓትና ከዓ ነብሶም ዓረፍ ኦ ካብ ሓጢኣት ዝዝኾንካ ጎይታ መሐረና ኦ ካብ ሓጢኣት ዝዝኾንካ ጎይታ ርዳእና ልማንና ከዓ ተቐበለልና ክብርን ምስጋናን ብፍፅም ማዕርግን ቅድስና ንዓኻ ይግባእ እሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቕዓት ግበረና ምስጋና ከምዚልና ክንፅልብ ሰማያት ትነብር ኣቦና ደስ ንግስኻ ትምፃእ ፍቓድካ ምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም ንዕሳና እንደበልና ክፋድሕነና እምበር ኣብ ፈተና ይትእትወና መንግስትን ሓይልን ዘለዓለም ነትካይን ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ሕልና ከድንግል ኢኸ ብስጋኹን ድንግል ኢኻ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ክርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን መምህር ትምኒት ምስጋና ንቅድስት ድንግል ማርያም እሺ ኦ ቅድስት ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ዕርግልና ናብ ሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ናብ ሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላሊት
ናወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለምንልና ኦናይ ሓቂ ንግስቲ ድንግል ሰላም ንብለኪ ኦን ኣማኑኤል ኣምላኽና ዝወለድክልና ቁርዓት ዘርእና ሰላምታና ኣቕርበልኪ ኦ ድንግል ብጎይታና ኢየሱስ ክርስቶስ ተኣምነት ኣማላዲት ሓጢአትና ምእንቲ ክሓድገና ተዘከርና ኣሜን አሜን። አዴና ኤልሳቤጥ ሃይማኖት መእተዊ ጸሎት ሃይማኖት ድያ ኣራይ ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልናን መፅኡ ከዓ ንነፍስና ስለ ዘድሓንና ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሓዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጥኣን ሕድጌት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጌታ መሓረና ኦ ጌታ መሓረና ኦ ጌታ ባርኸና ኣሜን። አቤ መርጌታ ጸሎት ሃይማኖት ቃለ ሕይወት የስማዓልና ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማያት ዓረገ ብየማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን። ጎይታ ጸሎትና ሰሚዕኻ ኃጢአትና ሓደገና ክርያላይሶን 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 ላይሶን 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 ክርያላይሶን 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 ላይሶን ክርያላይሶን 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 ላይሶን ላይሶን ክርያላይሶን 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 ላይሶን ላይሶን ክርያላይሶን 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 ላይሶን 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 ክርያላይሶን ክርያላይሶን ላይሶን ላይሶን ክርያላይሶን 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 ላይሶን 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 ክርያላይሶን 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 ላይሶን ክርያላይሶን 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 ላይሶን ማማረዘነት ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙልአት እዮም ኦን ኩሉ ትመልኽ እግዚአብሔር ኣቦ ሓረኒ ኦ ጎይታ ሰራዊት ኣምላኽ ሓይልታት ምስታናኹም ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ረዳኢ የብልናን ኦ ኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና
እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰርሕናዮ ስውርን ብሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ወጎይታ ይቕረ በለልና ወጎይታ ከም ምሕረትካ ደኣ እምበር ከም ተግባርና ይኹን ኣሜን በከመ ምሕረትከ አምላክነ ወአኮበከ ማዕበሳነ በከመ ምሕረትከ አምላክነ وأكوبك معبسان بك ممرتك أملاكنا وأكوبك معبسان وقويتا بقعات قرنا مسكانا خمزلنا خنصلب سمايات تنبر أبونا سمعت نبر أبونا سمك يقدس منقصة تمسا فقد كام تاب سمايكم دمان بحيكم علت ما قبنا لما هبنا نحن زودرنا بردم كم دحرقنا لهم بردنا نعسانا دقلنا كم كفاد احنا نام برفتنا يتتولنا من قسن حايلين كبرن نزل آدم نتكاين مؤمين وزيتي مريم بناي قدس قبريل ملا سلام تا سلام لك الله وحنا خدن قليخي وسقاخن دن قليخي أدى زيابير سباوات قيتا سراوي سلام لك الله ونسويك وعنس برفتيخي فركر سبون برخي ومل تسعقا إجابير مساقي أوفيس تدس والكي حتياتنا صري لنا نفتو ودق إيس كرسوس منتانا محرات لمن لنا أمين نسعاد سبلوتو قويتا أبزا معالت زي أب كن مخابت أكباركم بقال بحسابكم بكل واساتنا زحط عنايو صغار روح المبقر تسابن سلزغان كام انت تقدسم كاركات عرقنا نحدقلنا وأملاق سلام كن حدر سلام وتيتابنا أبزانا يدك أسك زينا خاب كل چنكتنا ساقبرنا كاب كل غفاتن كاب كل فتنا سلام كحلونا خانا سلام ملاك على أخلنا سقام برهرانت مبقر سبزغان حدو ودخا كتنا أملاقنا مدحنا يسكر السوس يتبون مسؤولين كبرون وداسيان قرمان زرلوكا معرفة مزغنا وهوت منفس قدس المسكانا يقباكا الجن زل علم علمن أمين تحنا وسوا كيف سعاد زل صلوات وقويتا محرنا محرت كون أبزحلنا وأبنا وسوا كيف ساعات جزيان أب سماينا مدرن بخبرة سجدل كاك رسوس من عملقنا بعدنا وقت قسم بزح مرة بسنات تمل آخر وخروقنا تمانا قدامهم حتى تنياتات محر نحات بن الساعات مليس بهوت كنا برمبرموت زي تدلي من تصبيهم دلت سوا سمايات كرهبو وقلنا بدحنا تتقدم عقويتها أبزا سعزي أنا بكل ساعات لما أنا نتقبل وتناك أنا عنا تزازات كان قبر مرحنا منفسنا قدس سقانا حساباتنا ننسى تمنيتنا ونسمر حمامنا فوس حاتياتنا حدقلنا كاب كل حزن سكات مرد عنا ولونا نكون عقب بودسان ملاك حلونا ناوهدت امنت كان مرحمة انتي نابت زي مرمرن زي والسنة فتت كان بس حد لنا نسان زل علم بروكا كأمين وقويتا بوعات كبرنا مسكانا خمزينا خنصلب سمعت تنبر أبونا سمكاي كردس منقصة تمسان فار كان تاب سمعيكم دمان بريد نعلت ما قبنا على بهابنا نعم ودلنا ودلنكم دحرقنا لهم بدلنا نحسنا دقلنا لو كفار احنا نام برا فتناي تتوانا نقسن حيلين كبر نزل علم نتكاين ما أمين وزدت يا مريم ناكل بس جبريل ملا سلام تا سلام لك لهم حلنا غدن قليخي وسقاخون دن قليخي أدى إجابير سواد قوي تا سراوي السلام لك لهم نسخي كاب عن السبرغتي خي فركر سفن برغي وملتا سقا إجابير مساخي وفست دس والكي فتياتنا سريلنا نفتو ودغي يسكر سوس منتانا عرت لمن لنا أمين إجابير يقبل له أمين ስለዝነበረና ናይ ጸሎት ጊዜን ኣምላኽና ስብሓት ይኹኖ ካብዚ ብምቕጻል ከምቲ ልሙድ ኣብ ነፍሲ ወከፍ ሰሉስ ድሕሪ ቀትሪ ካብ ሰዓት 6 ክሳብ ሰዓት 8 እንገብሮ ንባብን ኣስተንትኖን ሕቶን መልስን ናይ ሃይማኖት ኣበው ንሎም ድማ መቐጸልታ ምዕራፍ 59 ካብ ቁፅሪ 9 ኣትሒዝና ክነንብብ ኢና ኣብ ቁፅሪ 9 ዘለዋ ንባባት أدينا إلسابيت أبيت وانجيل لوكاس معرف حادة قطر 13 وانجيل لوكاس أب حدش كيدان كوينو
مجمرتا وانجيلنا ماتيوسيو ماتيوس ماركوس لوقاس سيلنا اتقدامي معرف حدا وطرع عسران سلستان كتم ببالنا أنتي وطريا كتسيلا دلان بابنا ماما بري أبا أبو انجيل لوقاس no. وانجيل لوقاس معرف حدا قطر سالاسان شدشتن رك قبرا غريتا معرف حدا لوقاس انت اخذ بالكن ناي حدا عسران سلستان حدا اسران سلستان حدا أوه. اسران سلستان ماما بري دما وانجيل لوقاس معرف حدا سالاسان شدشتن وانجيل لوقاس معرف حدا سالاسان شدشتن كساب 57 كاب سالاسان شدشتن كساب 50 حدا نهاية صحافات سجمان الواهن ذات ريواب سكرين الشين نباب قدرة شعته كان بحدش اجزابي هير مثالي تنسائي بفقادو التخون بتنسات إلسابيت قالته قويتاز سروع حقي وانجيل كم تتزاربه اتقداماي زرقي كم تسرعاتيو اجزابي هير زقبروقنا كابزوح عمتات زموته مهتسن زرقي كم زوت قبره تنسيز التفتسملو بدحر فتصامي تشعات تورحي كم زولد قبره مدينة إلسابيت وانجيل لوقاس معرف حدا أسران سلستان عرف زي يلن أبزي بيج وينجر أبي أخذ بالكن ماني وينجر لوكاس عندي خلكني هو وانجيل لوقاس تقدامي معرف أوه يا حمزة شعبت أوكي هرا وطريع أسران سلستان شعور هرا شيء شعبت شعبت خلي أسألني وطريع إسران شو عته سلستان إسران سلستان عادي أسأل تشومان كم دقيقة إسران سلستان هذا زكرياس دما معلتتات أقلقلوتو مسفت سمي نابيتو تملسي دي حكي هو عليه وتسمع لنا يغني اللي سوري أمين ونقول لك حدا سالسان شتشنس 50 حدا إنه سان شو عتن الشيء عدن دول كامسيل نمبر شو عتساب صحف على الشيء إنه إلسابيت إتاز زمدك إكوان أملاح دي سأنا نقرس اللذي يلبو أبرقنا أودد أني سألا نتمخان تبهال إزور إزي سار سايا أيوبلا مريم كأني خو أنا باريك زابير كم تزرب خايخون اللي بلد اتمال أخدم ما خاب أحلفه مريم إلسابيت كم تبس حتى بتقنتي مريم تنسئت تقالات إفادة ما نزبان يهودا نبحان تأدي ديبت نبيت زكارياس آتيخا ني إلسابيت سلام بلتا كونا دما إلسابيت قال سلامتا مريم مسمعت اتهزان أبكر ساتا سراسري ني إلسابيت دما منفس قدس ملأ بعبيد متون عولا بلت نستغي خبا نستبرغت إخي فركر سخون بروخ إيو أدقويتا نابايك تمزخي إذا خباي كون اللي إنه دمت سلام تخم السمعكم أبكر سيهتان بحقوس تسراسري اتخاب إجزابير التنكر الله قال كفت أم إيومو اتهز آمنت برختي إياه سولت مسكانا مريم دما بلت نفسين إجزابير تعبيو منفسيك أب أملاخي بتمدهني بحي بلا وردت باريو سلز رأي اتحيال أبي نجر قرلي يمو سمو قدسيو إنه خاب حج كلهم ولدو بتخبلن إيام محرتو نتم زي فرحوان ولدو ينبر حايلي بقلت قبره نخورعات بحساب لبهم زروم
ንሓያላት ካብ ዝፋናቶም ኣውረዶም ዝተዋረዱ ከዓ ልዕል ኣበሎም ንጥምያት ብፅቡቅ ነገር ኣፅግቦም ንሃብታማት ጥራይ ኢዶም ሰደዶም ንከምቲ ነቦታትና ንኣብርሃም ንዘርእን ዝነገሮ ክሳብ ዘለኣለም ምሕረቱ እናዘከረ ንእስራኤል ባሪኡ ተቐበሎ ማርያም ኣስታት 3 ወርሒ ዝኣክል ምስ ወርሐት ድሓር ናብ ቤታ ተመልሰት ልደት ዮሃንስ ጥምቀት ኤልሳቤጥ ክትወልድ ኣዋርሒ በፅሐ ወዲ እውን ወለደት ኣሜን 7 ይመስለኒ هو 57 قتلنا قطر 10 تزل نبابنا حفتنا لولا قداميتي ملكت باولوس ناب سب تسالونكي معراف 4 قطر 10 شدشته نباب قطر 10 بتنسايقنا بزي خمز قبر ايكون انزخون ملكت كنفح كلو موتات كتنسو يوم كم تيك زيابير ابتادون كوان مسكر كعكع زفريت زفريت بتري زرعيو مسالي يخون ተሰሎንቄ 4:16 ጎይታ ባዕሉ ብናይ ትእዛዝ ጭደረታትን ብድምፂ ልቀ መላእኽትን ብመላእኽቲ ኣምላኽን ካብ ሰማይ ክወርድ እዩ እቶም ብክርስቶስ ዝኣምኑ ቅድም ክትንስኡ እዮም አሜን ኣብ ቁጥሪ 12 ዘላ ንባብ ማማሙሉ ኦሪት ዘጸአት ምዕራፍ 4 ካብ ቁጥሪ 2 ክሳብ ቁጥሪ 5 ንባብ ቁጥሪ 11 12 እቶም ፍሬኦም ዝብላዕ እፅዋት እውን ብዘይ 12 ወርሒ ፍሬኦም ኣይስውትን እዩ ከምቲ ቁልዓ ካብ ማህፀን ብብዙሕ መዓልቲ ፍጹም ኮይኑ ዝዓቢ ብትንሳኤ ግና ብሓንቲ ሰዓት እዩ ዝፍጸምን ዝትንስእን እምበኣር ነቲ ሓደ እኳ ንፍቓዱ ክቃወሞ ዘይክእል ሓይሊ እግዚኣብሔር ንፍለጥ እምበኣር ከስ እቶም ዘይኣምኑ ናይ ሙሴ ነገር ይስምዑ እግዚኣብሔር እዚ ኣብ ኢድካ ዘሎ እንታይ እዩ ክብሎ ከሎ በትረያ በለ እታ በትሪ ደረቕ እንተ ደኣ ኮይና ነዛ ደረቕ በትሪ እዚኣ እግዚኣብሔር ነፍሲ ገበረላ ነፍሲ ጥራይ ኣይኮነን ካብ ፍጥረታ ካልእ ፍጥረት ኮነት ኣብ ህላዊኣ ከዓ ካልእ መልክዕ ኮነላ ዘጸአት 4 ካብ 2 ክሳብ 5 እሺ ዘጸአት ምዕራፍ 4 ካብ 2 ክሳብ 5 እግዚኣብሔር ድማ እዛ ኣብ ኢድካ ዘላ እንታይ እያ በሎ ንሱ ከዓ በትሪ በለ ንሱ ድማ ናብ ምድሪ ደርብያ በለ ናብ ምድሪ ደርበያ ተመን ከዓ ኮነት ሙሴ ድማ ካብ ቅድሚኡ ሃደመ እግዚኣብሔር ከዓ ንሙሴ ኢድካ ዘርግሕ እሞ ብዓለሊኡ ሓዞ በሎ ኢዱ ዘርጊሑ እውን ሓዞ ኣብ ኢዱ ከዓ በትሪ ኮነ ቃላት ምስጋና ሳብ 4 ድያ ሓቀ ክሳብ 5 እዚ እግዚኣብሔር ኣምላኽ ኣቦታቶም ኣምላኽ ኣብርሃም ኣምላኽ ይስሐቅ ኣምላኽ ያዕቆብ ከም እተረኣየካ ምትኽኣምኑ እዩ ለቃላት ክብሪ ምስጋና ይኹን አሜን ቀፂሉ ዘሎ ንባብና ኣብ ቁጥሪ 19 መምህር ትምኒት ኦሪት ዘፍጥረት ምዕራፍ 49 ካብ ቁጥሪ 3 ክሳብ 5 ዘፍጥረት 49 ካብ 3 ክሳብ 5 ንባብ ቁጥሪ 13 ክሳብ 19 ነዳምፅ ግብሪ እግዚኣብሔር ሓቂ እዩ ሓሶት ኣይኮነን ብኩሉ ቅኑዕ እዩ ምትሃት ኣይኮነን እነሆ ብሓቂ ነቢ ሙሴ ንልብና ኣሐጎሶ ብርግፅ ተመን ደኣ እምበር ምትሃት ከም ዘይኮነት ምስ ፈለጠ ከዓ ሃደመ እቶም ፈተውቲ ክትዕ በዚ ከይዕንቆፉ እግዚኣብሔር ከም ዝፈቐዶ ካልእ ስጋ ስለ ዝገበረሉ እዩ ድማ ከይብሉ ቅድሚ እዚ ኩሉ ነዚ ይፍለጡ እግዚአብሔር አብ ክንድት መጀመርታ ዝፈጠረሉ ስጋ ክወስድ ንሓንቲ ነፍስውን አይ አዘዘን ነቲ ስጋ ተመን በትሪ ገበሮ ምሳሌ ትንሣኤ ሙታን ገበሮ ነቲ ተመንቲ ድማ እግዚአብሔር ንፍርድ ኣይገበሮን ኣብ ክንድታ በትሪ ከዓ ነቲ ተመን ክፈርዶ ኣይፈቀደን ግናኸ ትእምርቲ ትንሣኤ ብበትሪ ገበረ
እግዚአብሔር ብዘይ አምን ሰብ ሓይሉ ከም ዘይምርመር ገለጸ ብኩሉ ግብሪ ከኣሊ እሞ ነዚ ብርግጽ ገበሮ ካብታ በትሪ ከፊሉ ዘይኮነስ ከም ፈቃዱ ኩለንትናኣ ኣተንስአ እዚ ምሳሌታት እዚ ከምዚ ዝገበረ ንናይ ዘለዓለም ህይወት ተስፋ ምእንቲ ኸውን እዩ እቶም ኣብ መቃብር ዘለዉ ከምዚ ትንስኡ ነቲ ሓለቓ ነቢያት ሙሴ ምስክር ክኾነኒ ክጽውዖ የበለ ሮቤል ስለ ዝበደለ ያዕቆብ ኣቦኡ ኣቦ ቅዱሳን ኣቦታት ረገሞ ከምዚ ድማ በለ ሮቤል ወደይ በኹረዩ ክፉእ ኮነ ክሳዱ ኣግዘፈ ከም ማይ ይሕው ዘብል ዘጨንቕ ገበረ ኣብ መደቀሲ ኣቦኡ ደየበ ነታ ኣብ ልዕሊኣ ዝደየባ መደቀሲ ከዓ ኣርከሳ ሓጢኣት ብምግባር ከም ማይ ቀዝሒ ኮይኑ እዩ ዳግም ብምግባር ጽድቂ ክመውቕ ኣይምለስን እዩ ምስ በደለ ኣቦኡ ናይ ሞት ፍርዲ ከም ዝበየነሉ እዚ ነገር እዚ ወፀ መምህር ትምኒት ዘፍጥረት 49:3-5 ክብረት ያብል ዲያቆን ኣነ ኸንድድ ዘፍጥረት 49:3-5 ሮቤል ንስኻ በኹሪ ኢኻ ሓይለይን ቀዳማይ ጽንዓተይን ብኽብረት ብሉፅ ብስልጣንካ ብሉፅ ከም ፍሉሕ ማይ ገንፈልካ ናብ መደቀሲ ኣቦኻ ደየብካ ሽዑ ኣርኪስካዮ ኢኻ እሞ ብልጫ ኣይትረክብን ናብ ዓራተይ ደየበ ስሞንን ሌውን ኣሕዋት እዮም እስፎንያም ኣጽዋር ዓመፃ እዩ ቃል ሕይወት የስማዓልና ክብረት ይሃበል ኣሜን መምህር ትምኒት ዘዳግም 33 ካብ 1 ክሳብ 6 ዘዳግም 33 ካብ 1 ክሳብ 6 ንባብ ቁጥሪ 10 እነሆ ሙሴ ምሳሌኡ ገለጸልካ ነቶም 12 ነገደ እስራኤል ክምረቕ ክደሊ ከሎ ንሱ ሌዋዊ ካህን ከም ዝኾነ ብኢድ ካህን ድማ ሓጢኣት ከም ዝሕደግ ፈሊጡ ሮቤል ይድሓነለይ ደኣ ኣይሙተኒ በለ መምህር ትምኒት ዘዳግም 33 ካብ 1 ክሳብ 6 ማማረዘነት ደድሕሪ ኣልግብ ኣቢልኪ ዘሌዋውያን ምዕራፍ 4 ቁጥሪ 35 ዘሌዋውያን 4:35 ቃል ሕይወት የስማዓኒ ዘዳግም ምዕራፍ 33 ካብ ቁጥሪ 1 ክሳብ 6 ሙሴ ንነገዳት እስራኤል ከም ዝባረኾም ሙሴ እቲ ናይ ኣምላኽ ሰብ ቅድሚ ሞቱ ንደቂ እስራኤል ዝባረኾም በረኸት እዚ እዩ በለ ድማ እግዚኣብሔር ካብ ሲና መፀ ካብ ኣሰር ድማ ተላዓሎም ካብ ከረን ቃራን ኣንፀባረቐ ካብ ኣዕላፋት ቅዱሳን መፀ ካብ የማናዩ ናይ ሕጊ ሓዊ ቆፀሎም እወ ንሱ ንህዝብታት የፍቅሮም ኩሎም ቅዱሳኑ ኣብ ኢድካ እዮም ኣብ እግርኻ ይቕመጡ ካብ ቃላትካ ድማ ይቕበሉ ሙሴ ከዓ ሕጊ ርስቲ ማሕበር ያዕቆብ ኣዘዘና ሓለቑ ህዝቢ ነገዳት እስራኤል ኩሎም ብሓደ ምስ ተኣከቡ ንሱ ኣብ የሽሩን ንጉስ ነበረ ሮቤል ይንበር ኣይሙት ሰብ ግና ሒደት ይኹኑ ኣሜን ዘሌዋውያን ምዕራፍ 4 ቁጥሪ 35 ከምቲ ካብ ገንሸል መስዋእቲ ምስጋና ዝፍለ ስቢ ንኩሉ እቲ ስቢ ይፍለ እሞ እቲ ካህን ኣብ ልዕሊ እቲ ንእግዚኣብሔር ብሓዊ ዝግበር መስዋእቲ ኣብ መሰዊኢ የሕርሮ እቲ ካህን ድማ ብዛዕባ እቲ ዝገበሮ ሓጢኣቱ የተዓርቆ ይሕደገሉ ከዓ ኣሜን ቀፂሉ ዘሎ ንባብና ኣብ ቁፅሪ 25 ክልተ ንባባት ኣለዋና ማማብረይ ቀዳማይ መጽሓፍ ነገስት ምዕራፍ 16 ካብ 17 ክሳብ 24 ሓፍትና ሉላ ካልኣይ መጽሓፈ ነገስት ምዕራፍ 13 ካብ ቁፅሪ 20 ክሳብ ቁፅሪ 22
إذن حج زنباب نبابات كاب قطري عسران حدن لبيلنا نسمع عين تقدسنا كانت سنعان كنفلتن زنبابنا ቀዳማይ ነገስታት ካልኣይ ነገስታት ሶሪ دولا خليتي ካልኣይ ነገስታት ቁጥር ክንደይ እሺ ጽናኸልኪ ካልኣይ ነገስት ምዕራፍ 13 ካብ 10 ክሳብ 22 ኣብዛ ቁጥሪ 10 እንታይ ክንሰምዕ ጸኒሕና ሮቤል ይድሓነለይ ደኣ ኣይሙተኒ ኣብዛ ቁጥሪ 10 ሓደ ንቐጽል ምስ ሞተ ድሕሪ 203 ዓመት ደኣ ከመይ ኢልዩ ዝድሕን ምስ ሞተ ድሕሪ 203 ዓመት ደኣ ከመይ ኢልዩ ዝድሕን ካብ ዝሞት 203 ገይሩሎ ማለት እዩ ግናኸ ንኹሉ ትንሳኤ ከም ዝኸውን ሓጥኣን ድማ ኣብ መዓልቲ ፍርዲ ዳግም ሞት ንሱ እውን ሓፍረት ከም ዝረኽቡ ፈሊጡ ካብታ ድሓር እትመጽእ ፍርዲ ከድሕኖ ስለ ዝደለየ ሮቤል ይድሓነለይ ደኣ ኣይሙተኒ ምባሉ ትንሳኤ ከረድእ እዩ እዚ ንሱ ከም ዝድሕን ሞተ ነፍስ ከም ዘይብሉ ነዚ ዝበለ ኣብ ገሃነመ እሳት ዳግም ሞት ናይ ዘለዓለም ፍርድን ሓፍረትን ከይረኽቦ እዩ ድሌቱ እዚ እንተ ዘይከውን ነይሩስ ሮቤል ይድሓነለይ ኣይሙተኒ ኣይምበለን ብዛዕባ ድሌቱ ግና በቲ ክኸውን ዘለዎ ብምሳሌ ይነግረና ሮቤል ይድሓነለይ ኣይሙተኒ በለ ብዛዕባ ተስፋን እታ ብርግጽ እትኸውን ትንሳኤን ደኣ ኩሉ ምስክር ክእክብ ዘይክእል መን እዩ እቶም ብሓሶት ዝካትዑን ፈተውት ውዳሴ ኸንቱን ካብ ምውታት ፍርቆም ክትንስኡ እዮም ፍርቆም ግና ኣይትንስኡን እዮም እንተ ደኣ ኢሎም ወይ ከዓ ካብ ስጋኦም ብኸፊል ዝትንስእ ኣሎ ወይ ድማ ፍጹም ኮይኑ ዘይትስእ ኣሎ እንተበሉ ከምዚ ኢልና ንምልሰሎም እዚ ኣድልዎዚ ኣብ እግዚኣብሔር ኣይግባእን እዩ እዚ ኣድልዎዚ ኣብ እግዚኣብሔር ኣይግባእን እዩ ሓሶት እዩ እግዚኣብሔር ከቶ ነዚ ኣይገብሮን እዩ ሕጂ ድማ እቶም ምውታት ዝትንስኡ እቶም ምውታት ዘተንስኡ ቅዱሳን ኩሉ ስጋኦም ዘየተንስኡ እንተ ደኣ ኮይኖም ኣብ መጽሓፍቲ ንመርምር ኤልያስ ንወድታ በዓልቲ ሰራጵታ መበለት ከተንስኦ ከሎ ኩልንትኑ እዩ ዘተንስኦ ካብ ኣካላቱ ሓንቲ እኳ ኣይተገድፈን እቲ ናብ ዓጻጽምቲ ኤልሳዕ ዝተደርበየ ድማ ኩለንተናኡ እዩ ዝተንስአ ካብ ኣካላቱ ሓንቲ እኳ ኣየትረፈን መጽሓፈ ነገሥት ማማ ብረይ ቀዳመይቲ እሺ መጽሓፈ ነገሥት ቀዳምቲ 16 17-14 ኦምሪን ብዘለው እስራኤል ከዓ ምስኡ ካብ ጊብቶን ደይቦም ንተርጻ ክኸብዋ ኮነ ድማ ዚምር እታ ከተማ ከም ዝተታሕዘት ምስ ረኣየ ብሰሪ እቲ ብመንገዲ የሮብዓም እናኸደ እቲ ኣብ ቅድሚ እግዚኣብሔር ክፋእ ዘበለ ብምግባሩ ዝገበሮ ሓጢኣቱን በቲ ንእስራኤል ዘስሓተሉን ሓጢኣቱን ናብታ ኣዳራሽ ቤት ንጉስ ኣትዩ ነታ ቤት ንጉስ ኣብ ልዕሊኡ ብሓዊ ኣንደዳ ሞተ ከዓ እቲ ዝተረፈ ናይ ዝምሪ ነገርን እቲ ዝተመሓለሉ መሕላን ምምሓሎምን ንሱ ኣብ መጽሓፍ ዛንታ ዘመን ነገሥታት እስራኤል ተጽሒፎም ኣየሎን ኦምሪ ንጉስ እስራኤል ሽዑ እቲ ህዝቢ እስራኤል ኣብ ክልተ ክፍሊ ተመቕለ ፍርቂ እቲ ህዝቢ ነቲ ንብ ወዲ ጊናት ከንግሶ ሰዓቦ እቲ ፍርቂ ከዓ ንኦምሪ ሰዓቦ እቲ ንኦምሪ ዝሰዓቦ ህዝቢ ድማ ነቲ ንቲብኒ ወዲ ጊናት ዝሰዓበ ህዝቢ ሓየሎ ቲብኒ ከዓ ሞተ ኦምሪ እውን ነገሰ
ንኣሳ ንጉስ ይሁዳ ኣብ መበል 31 ዓመቱ ዖምሪ ኣብ እስራኤል ነገሰ 12 ዓመት ከዓ ገዝአ እተን 6 ዓመት ኣብ ቲርፃ ነገሰ ንኸረን ሰማርያ ድማ ካብ ሸመር ብክልተ ታለንት ብሩር ዓደጋ ኣብቲ ኸረን ከዓ ሰርሐ ስም እታ ዝሰርሓ ከተማ ድማ ብስም ሸመር ጎይታ እዚ ኸረን ሰማርያ ኢሉ ሰመያ ኣሜን ካልኣይ ነገስታት ምዕራፍ 13 ካብ 20 ስጋብ 22 ኤልያስ ድማ ሞተ ቀበርዎ ብመጀመርታ ዓመት ከዓ ሓደጋ ዝወድቕ ካብ መዓብ ናብታ ሃገር መፀ ኮነ ድማ ሰባት ንሓደ ሰብኣይ ክቐብሩ ከለዉ እንሆ ነቶም ውድቀት ሓደጋ ሪኦም ነቲ ሰብኣይ ናብ መቃብር ኤልያስ ደርበይዎ እቲ ሰብኣይ ከዓ ኣዕፅምቲ ኤልያስ ምስተንከየ ሓወየ ብእግሩ ድማ ደው በለ ሃዚኤል ንጉስ ሶርያ ከዓ ብኩሉ ዘመን ይኣሕዞ ንእስራኤል ኣጥቀዖ ስጋባባያምሽ እዋህ ቃል ሕይወት ተስማዕልና ኣብ ቁጥሪ 26 ዘለዋ ንባባትና ኣዴና ኤልሳቤጥ ቤት ኦሪት ዘፍጥረት መጀመርታ መጽሓፍ ቅዱስ ዘፍጥረት ሓላይ ምዕራፍ 2 እታ ካልአይቲ ምዕራፍ ኣብ ቁጥሪ 25 ሓንቲ ጥቕሲ ጥራይ ቁጥሪ 25 ሕዛኣ ምዕራፍ 2 ቁጥሪ 25 ኦሪት ዘፍጥረት هو معرف كلته قطر 25 أماملو أوريد زفترت معرف 11 كاب 39 كساب 45 نباب قطر يوحنس زفترت منبر أوريد زفترت مجمر تاع مصحف قدس اتناي مجمر تاع مصحف قدس أبو لي كيدان هو كنز فطرة ناي ماما إلسابيت مثلا دحرك أي يوحنس ماما قريتها وانجيل يوحنس معرف 10 حدا كاب 39 كساب 45 اوكي حراي ماشي ادينا إلسابيت مثلا وانجيل يوحنس معرف 10 حدا اناتكي ادينا إلسابيت دما اوريد زفطرت معرف 2 قطر 15 قريتها نباب قطر 16 እቲ ጎይታና ዘተንስኦ አልዓዛር ድማ ካብ ኣካላቱ ሓንቱካ ኣብ መቃብር ኣይተገድፈን ባዕሉ ኩልንትንኦ ምስ ክዳውንቱ ምስቲ ብኡ ዝተገንዘሉ መግነዝ ተንስአ ንሕና ግና ከምቲ ኣዳም ቅድሚ ምብዳሉ ክዳን ዘይደሊ ዝነበረ ኣብ ትንሳኤ ክዳን ኣየድልየናን እዩ شيء أدينا إلسابيت أوريد زفطرت 15 معرف كلته قص 15 معرف كلته 15 اتي سبعين اتا سبيتون دمع خلتيهم طرايوم نبرو اي حانكون كا نبرو هو قال له تسمع لنا يمكن وانجيل يوحنس راف 10 حدا خاب سانت شعتن كساب 45 هو يوسس نزي امني العلو وبلو مارتا حبتي موت كا ويتاي رابعت غير ايو ما فصيمو ጨኒ እዩ በለቶ يوسس انت تامنس كبر املاح مريا خدو አይበልኩኽን በላ ድሕርዚነት እምና العلو يسوس كعنتون لعلقو حبيلو بلا أبو سلازي سمعخان أمسكنك كالخو زوم دوي لوم زلو حزبين السخاخا خم زلاكان انت خامنس دا يزي زبالكم بر أنس كل ساعة كامت سمعني فلت اللهو إذا مسوالة العزار نعا نوز أمتسا إلو بعبي دمتس جدره التموت
ብጉኑሱ ኣእዳውን ኣእጋሩን ብእስሩ ገጹ እውን ብመኣረምያ ተጎንጊኑ ከሎ ወፀ። የሱስ ድማ ፍትሕዎ እሞ ይኺድ ሕደግዎ በሎም። ሽዑ ካብ ኣይሁድ ብዙሓት ናብ ማርያም ዝመፁ ነቲ ንሱ ዝገበሩ ሪኦም ብእኡ ኣመኑ። ስለ ቃላት ክብር ምስጋና ይኹን ኣሜን። ኣብ ቁፅር 17 ክልተ ንባባት ኣለዋና። ኣቶ ያዕቆብ ነፃ ተሃሊኻ ወንጌል ሉቃስ ምዕራፍ 7 ካብ ቁፅሪ 12 ክሳብ ቁፅሪ 16 ማማ ትምኒት ወንጌል ሉቃስ ምዕራፍ 8 ካብ 41 ክሳብ 56 ንባብ ቁፅሪ 17 ነቲ ሓደ ነዲኡ ዝኾነ ወዲ መበለት ኣብ ናይን ኩለንትናኡ ኣተንስኦ ንወዲ ተሓለቓሚትን ንጓል ኢያኢሮስን እቲ ሓለቓ ቤት ጸሎት ኣይሁድን ኩለንትናኦም እዩ ዘተንስኦም። ነዚ ንሳቶም ከምዚ ገይሮም ዝሓስብዎ ከንቱ ሕሊና ካባና ነርሕቕ ከመይ ንሱ ፍርቂ ኣየተንስእን ፍርቂ እውን ኣይሓድግን እዩ። ነቲ ካብቲ ዝኾነ ተነቢሩልና ዘሎን ዕርቡን ተስፋ ዝኾነና እንደኣ ነስተብህል። ኣቶ ያዕቆብ ወንጌል ሉቃስ ኣለና ዶ ስድራ ቤት ኣቶ ያዕቆብ? ይቕረታ ዲያቆን ተገሜለ ወንጌል ሉቃስ 7 ወንጌል ሉቃስ ምዕራፍ 7 ካብ ቁፅሪ 12 ክሳብ ቁፅሪ ክንደይ ዲያቆን? ክሳብ 16 እሺ። ናብ ኣፍ ደገ እታ ከተማ ምስ ቀረቡ እንሆ ሙት ተፀይሩ ወፀ። ንሱ ነዲኡ ሓደ ወዳ ነበረ፣ ንሳ ከዓ መበለት እያ። ብዙሓት ደቂ እታ ከተማ ከዓ ምስኣ ነበሩ። ጎይታ ምስ ረኣያ ደንገጸላ እሞ ኣይትብከዩ በላ። ቀሪቡ ነቲ ቃሬዛ ተንከዮ፣ እቶም ጾርቱ እውን ደው በሉ። ንሱ ከዓ ኣታ ጎበዝ ተንስእ እብለካ ኣለኹ በሎ። እቲ ሙት ተንስኡ ተቐመጠ፣ ምዝራብ እውን ጀመረ። ነዲኡ ድማ ሃቦ። ንኩሎም ፍርሓት ሓዞም። ዓብዪ ነቢይ ተንስኡልና ኣምላኽ ንህዝቡ በፂሑ እናበሉ ከዓ ንኣምላኽ ኣመስገንዎ። ቃል ህይወት የስማዓልና ዲያቆን። ወንጌል ሉቃስ ምዕራፍ 8 ካብ 41 ክሳብ 56 እንሆ ከዓ ያኢሮስ ዝስሙ ሰብኣይ መፀ። ንሱ ድማ መራሕ ቤት ጸሎት እዩ። ኣብ እግሪ የሱስ ወዲቑ ናብ ቤቱ ከኣቱ ለመኖ። ሓንቲ ጓል ጥራይ ንሳ ከዓ ጓል 12 ዓመት እትኸውን ነበረቶ። ንሳ ንሞት ቀሪባ ነበረት። ክኸይድ ከሎ ድማ እቶም ህዝቢ ይደፍእዎ ነበሩ። እነሃ ካብ 12 ዓመት ሒዛ ደም ዘሕዛሕ ዝብላ ሰበይቲ ነበረት። ንሳ ከዓ ኩሉ ገንዘባ ንሓካይም ወድአት፣ ግናኸ ሓደ እኳ ክፍውሳ ኣይከኣለን። ብድሕሪኡ ቀሪባ ዘፈር ክዳኑ ተንከየት፣ ብኡ እቲ ምኽዓው ደም ኣቋረፀ። የሱስ ከዓ መን እዩ ዝተንከየኒ በለ። ኩሎም ኣይፋልናን ምስ በሉ ጴጥሮስ ምስቶም ምስኡ ዘለዉ ኮይኑ፣ መምህር እዞም ህዝቢ ይደፋፍኡኻን ይፀቕጡኻን ኣለዉ፣ ንስኻ ድማ መን እዩ ዝተንከየኒ ትብል በሎ። የሱስ ግና ካባይ ሓይሊ ከም ዝወፀ ይፍለጠኒ ኣሎ እሞ ዝተንከየኒ ኣሎ በሎ። እታ ሰበይቲ ድማ ከምዘይተሓበት ምስ ረኣየት ራዕራዕ እናበለት መፂኣ ሰገደትሉ። ኣብ ቅድሚቲ ኩሉ ህዝቢ ድማ ብምንታይ ምክንያት ከም ዝተንከየቶ ሽዑን ሽዑውን ከም ዝሓወየት ነገረቶ። ንሱ ከዓ ኣጆኺ ጓለይ እምነትኪ ኣሕወየትኪ ብሰላም ኪዲ በላ። ንሱ ገና ክዛረብ ከሎ ሓደ ካብ ገዛ መራሕ ቤት ጸሎት ጓልካ ሜታ ደጊም ንመምህር ኣይተድኩሞ እናበለ መፀ። የሱስ ሰሚዑ ኣይትፍራህ እመን ደኣ እሞ
ክትሓዊ ኣብ ኢሉ መለሰሉ። ኣብታ ቤት ምስ በጽሑ ከዓ ብዘይ ጴጥሮስን ያዕቆብን ዮሃንስን ኣቦታ ጓልን ኣዲኣን ሓደ እኳ ምስኡ ክኣቱ ኣይፈቐደን። ኩሎም ድማ ይበኽዩን ዋይ ዋይ ይብሉን ነበሩ። ሽዑ ንሱ ኣይትብከዩ ደቂሳያ ዘላ እምበር ኣይሞተትን በለ። ከም ዝሞተት ስለ ዝፈለጡ ሰሓቕዎ። ንሱ ከዓ ንኩሎም ናብ ወፃኢ ኣውፂኡ ብኢዱ ሒዙ ዓው ኢሉ ኣቲ ጓል ተንስኢ በለ። ሽዑ ትንፋሳ ተመልሰት እሞ ብኡ ተንስአት። ዝብላዕ ክህዋ ድማ ኣዘዘ። ወለዳ ገረሞም። ንሱ ግና እዚ ዝኾነ ንሓደ እኳ ከይነግሩ ኣዘዞም። አሜን። ቃል ሕይወት ተስምዐልና ንኩልኩም ዘንበብኩም ዝሰማዕኩም እግዚአብሔር ፀጉ የብዝሓልኩም። ኣብዚ ከኣክለና ሎሚ ኣብ ድቅፅል ከም ፍቃድ ኣምላኽ ካብ ቁጥሪ 28 ክንቅፅል ኢና ንሎሚ ኣብዚ ከኣክለና እምበር ካብዚ ብምቅፃል መዝሙር ካብ ጉባኤ ህልወና እዩ። ዘሚርኩም ዘይትፈልጡ እንተሃሊኹም ቀዳምነት ንዓኹም። እሺ ዝዝምር ከዘይ ሃሊ ሰብ ኣነ ዳ ዝምር ሞ እሺ ኢዱ ሓፍ ደበለ የለን እሺ ስም አብን ወልድን መንፈስ ቅዱስን ሓደ አምላክ አሜን። እመኑ ብኡ ድንቅ ይገብር ጎይታ ጠላት የርሕቕ ኮይኑ ናትና ዋልታ ውቅያኖስ ባሕሪ ዋላ እንተሓነነ የህድኦ ንሱ ኩሉ ብኡ ኾነ። እመኑ ብኡ ድንቅ ይገብር ጎይታ ጠላት የርሕቕ ኮይኑ ናትና ዋልታ ውቅያኖስ ባሕሪ ዋላ እንተሓነነ የህድኦ ንሱ ኩሉ ብኡ ኾነ። እመኑ ብኡ ትንባ ነደደ እመኑ ብኡ ማሕሙቕ ተናወፀ እመኑ ብኡ ምድሪ አንቀጥቀጠ እመኑ ብኡ ጎይታ ምስተገልፀ እመኑ ብኡ ናይ ኣሕዛብ ጣዖታት እመኑ ብኡ ረገፉ ቅድሚኡ እመኑ ብኡ ንስሙ ዝኣምኑ እመኑ ብኡ ማዕበል ተሳገሩ እመኑ ብኡ ድንቅ ይገብር ጎይታ ጠላት የርሕቕ ኮይኑ ናትና ዋልታ ውቅያኖስ ባሕሪ ዋላ እንተሓነነ የህድኦ ንሱ ኩሉ ብኡ ኾነ። እመኑ ብኡ ዘይሓልፍ መዓልቲ እመኑ ብኡ ዘይወግሕ ውን የለን እመኑ ብኡ ኩሉ ይኽእል እዩ እመኑ ብኡ ጎይታ መድኃኔዓለም እመኑ ብኡ ፍቅሪ እዩ ዘለዓለም እመኑ ብኡ ለዋህ ወንደጉ እመኑ ብኡ ዘላለም ይነብር እመኑ ብኡ እዳው ዘርጊሑ እመኑ ብኡ ድንቅ ይገብር ጎይታ
ጠላት ይርሕቕ ኮይኑ ናትና ዋልታ ውቅያኖስ ባሕሪ ዋላ እንተሓነነ የድኦ ንሱ ኩሉ ብኡ ኾነ እመኑ ብኡ ጽኑዕ መርከብና እመኑ ብኡ ፍርሒ የለን ራዕዲ እመኑ ብኡ ምስኡ እንተለና እመኑ ብኡ ወዲኡ ጠላኢ እመኑ ብኡ ሓፊሩ ዲያብሎስ እመኑ ብኡ ፍጹም ተናወፀ እመኑ ብኡ ብዓቢ ዝማሬ እመኑ ብኡ ድንቂ ገብር ጎይታ ጠላት ይርሕቕ ኮይኑ ናትና ዋልታ ውቅያኖስ ባሕሪ ዋላ እንተሓነነ የድኦ ንሱ ኩሉ ብኡ ኾነ እመኑ ብኡ ከንቱ ዘይሰርሕ እዩ እመኑ ብኡ ናይ ጸላኢ ፈኸራ እመኑ ብኡ ዘይሓድገና ጎይታ እመኑ ብኡ ኣሎ እንዶ ምሳና እመኑ ብኡ መሊኡን ጀርቢቡ እመኑ ብኡ ጸጋኻ በዝሓልና እመኑ ብኡ ካብ ኣፍ ሞት ኣምሊጥና እመኑ ብኡ ንዝምር ኣሎና እመኑ ብኡ ድንቂ ገብር ጎይታ ጠላኢ ይርሕቕ ኮይኑ ናትና ዋልታ ውቅያኖስ ባሕሪ ዋላ እንተሓነነ የድኦ ንሱ ኩሉ ብኡ ኾነ እመኑ ብኡ ድንቂ ገብር ጎይታ ጠላት ይርሕቕ ኮይኑ ናትና ዋልታ ውቅያኖስ ባሕሪ ዋላ እንተሓነነ የድኦ ንሱ ኩሉ ብኡ ኾነ። ስለ መዝሙሩ እግዚኣብሔር ይኽበር ይመስገን። ስለ ዝተዋሃበኒ ዕድል የመስግን። ኣገልግሎት ካብ በረኽ ዲያቆን ሓወይ ናብ ዝመዓረስ ዝማሬ መላእኽቲ የስምዐልና። ጥዕምቲ መዝሙር ካብ ኣምሓርኛ ዝተተርጎመት ናይ ዘማሪት ሓፍትና ምርትነሽ ያዛ መዝሙር እመኑ ብኡ ድንቂ ገብር ጎይታ ጸላእቱ የርሕቕ ኮይኑ ናትና ዋልታ ውቅያኖስ ባሕሪ ወላ እንተሓነነ የህድኦ ንሱ ኩሉ ብኡ ኾነ እናበለት ተኣዝማች እቲ ትሕሶ እንተርኢና እውን ንዑ ዘብርህ ንዑ ደስፍሕ ንዑ ድገልጽ ነይሩ ብጎይታ ክንኣምን ክንጠራጠር ከም ዘይብልና ገባር ተኣምራት ድንቂ ኣምላኽ ምዃኑ ክንኣምኖ ኩሉ ክገብር ዝኽእል ኣምላኽ ምዃኑ ከይተጠራጠርና ንዑ ክንኣምን ከም ዘለና ንጸላእትና የርሐቐልና ኩናት ካብ ዝውርወር ፍላጻ ካብ ዝውርወር ኩናት ድማ ዋልታ ኮይኑ ከም ዘድሕነና ከም ዝከላኸለልና ወላ ውቅያኖስ ወላ ባሕሪ እንተሓነነ እንተተሰራሰረ እግዚኣብሔር መገዲ ከም ዘለዎ ከም ደህድእ ባሕሪ ህድኡ ውቅያኖስ ህድኡ ከም ደሳግር ኩሉ ዝገብር ኣምላኽ ምዃኑ እያ እታ መዝሙር ክትገልጸልና ጸኒሓ ብዙሕ ከነስተንትን ንኽእል ኢና ካብ መጽሓፍ ቅዱስ መድረኽ ናብ ጉባኤ ካብ መጽሓፍ ቅዱስ ጥቕሲ ብምጥቃስ ነዛ መዝሙር ከነስተንትና ሰዓት ዳለው ድሓን ትህብ ሽቦና ራይ መዝሙር ዳዊት መዝሙር 46 ካብ 1 ክሳብ 3 ኣምላኽና ኣና መዕቆብን ሓይልን ብፀበባ ፍጡን ረድኤትን እዩ ስለዚ ምድርን ተተገልበጠት ኣኽራን ኣብ ማዕሙቕ ባሕሪ እንተተናወፁ ማያቱ እንተሃመመን እንተዓፈረን
أخران بندرم تأنقد قطن ناس أين فرهن إنا آمين تخكلنا تا مزمور تقلص مزمور داويت مبل 46 كاب قطر 1 خساب قطر 3 تعالوا تسمع لنا بونا الشيخ علي يكون حويك في التندول شما مرة زنت من عربات مساعد السامع تخينا زانا إلو مشدن ببنا بونجل يوهانس معرف 11 الشيخ ناي مارتا مالت يا يسوس انت تابع 4 تجمع ايمو يسوس انت تأمنس كبر أملاخ مرأة خدو أيبولكو خان بلا دحر زنة إني العلو يسوس كأعينتو نلعليك أحبلي أبو سلسمع كان أمسكنكا إذن دو إلوم زلو هزبي نسخاكم زلأخكاني من انتخامو دعايين بر إذا زبولكم بر أنس كل ساعة كم تسمعني أفلق اللخو إذا مسبالة الأزار ناب وطائي إلو بعابي دمتي جدري وطائي إلو بعابي جدري بو تأمين ناس كل نقر كخون كم دخل ولا موت كمان تسيو خنرق خنخل تلعب إنك تسمعنا ندلدلنا كوينة سمعتنا تعالوا تسمع لنا وانجيل يوحنس معرف 11 قطر 4 بو امنو تامين كهولي كالي خبرنا املاح زامير كلي كالي تعالوا تسمع لنا كالي دياكوني حانت دخفتن الشياطو يعقوب أب وانجيل لوكاس معرف شوعات خاب 22 كساب 23 زلو ኢየሱስ ከዓ ዕውራት ይርእዩ ሓንካሳት ይኸዱ ለምፀማት ይነፅሑ ፀማማት ይሰምዑ ምዉታት ይትንሱ ኣለዉ ንድኻታት ወንጌል ይስበኸሎም ኣሎ እሞ ኪዱ እዚ ዝረኣኹምዎን ዝሰማዕኹምዎን ንዮሃንስ ንገርዎ በኣይ ዘይዕንቀፍ ብፁዕ እዩ ኢሉ መለሰሎም ኣብዚ እንታይ ርአኒ ባዕለ ሕቶ ከም ዝነበሮም እቲ ሕቶ ናቶም ሕቶኻ መን ካንስኻ ንዓኻ ድና ወይስ ንኻልኦትና ንኻሊእና ክንፅበ ኢሎም ኣብ ዝዓበየ ሕቶ ዝሓተትሉ እቲ ዝረኣኹምዎ ኣሚንኩም ንገሩ ብኡ ዝኣመነ ምንም ፀገም ከም ዘይረክብ ብፁዕን ድሑንን ምዃኑ ኣብዚኣ እንታይ ሽሙ ትብለኒ ዲያቆን ምናልባት امين تعالوا تسمع لنا بابا يعقوب وانجيل لوقاس معرف شوعات كاب 22 كساب 23 الشيخ الوت እመኑ ብኡ ድንቂ ይገብር ጎይታ ጸላእቱ የርሕቕ ኮይኑ ናትና ዋልታ ውቅያኖስ ባሕሪ ወላ እንተሓነነ የህድኦ ንሱ ኩሉ ብኡ ኾነ يا ዲያቆን ወደ መዝሙር ዳዊት 27 13 14 እሺ هو ኣየለውሃት እግዚኣብሔር ኣብ ምድሪ ህያዋን ከም ዝረኣዩ እንተዘይኣመንሲ ብእግዚኣብሔር ተተስፎ በርትዕ ልብኻውን ቀጥ ይበል ኣጆኻ እወ ብእግዚኣብሔር ተስፋ ግበል ኣሜን መዝሙር ዳዊት መበል 27 ካብ 13 ክሳብ 14 እሺ ካልኦት ዝተዳለና እንተሃሊና እሺ ዘዳልኹም እንተሃሊኹም ቀልጢፍ ኢልና ነብል ናብቲ ኣሰንቱና ሃይማኖት ኣቦ ምእንቲ ክንከይድ ብዙሕ ኢና ኣንቢብና ሎሚ ካብ ቁጥሪ 9 ክሳብ ቁጥሪ 17 18 ቁፅርታት ኣንቢብና ምስ ብዙሕ መወከሲ ጥቕስታት መፅሓፍ ቅዱስ
እሺ ነዛ መዝሙር ድተዳለና እንተሃሊና ኣስተንትኖ ናይዛ መዝሙር ይሽምባር ናብቲ ሎሚ ዘንበብናዮ ሃይማኖት ኣበው ምዕራፍ 59 ካብ ቁጥሪ 9 ክሳብ ቁጥሪ 27 ንዑ ከነስተንትኒና ከም ፍቓድ ኣምላኽ እንታይ ተማሂርና ሎሚ እንታይ ሰሚዕና እንታይ ተረዲና እንታይ ኣስተውዒልና እንታይ ኣስተንቲና ብፍሉይ እንታይ ደስ ኢልና እንታይ ኣሰብሂልና ቅድሚ ሕጂ ደይ ንፈልጦ ዝነበርና ኣስተውዒልና ደይ ንፈልጥ ምስ ጉባኤ ሓሳብና ሼር ንግበር ንሓድሕድና ንባላላሕ ሓሳብና ንጉባኤ ነካፍል ሕቶ እንተሃሊና ከዓ ንሕተት ቀዳምነት ግን ንኣስተንትኖ ጊዜና እንጠቀመሉ ቁጥሪ ክንዚኣ ኣውፅፀለ ይበሉኒ ካብ ስክሪን ከተንብቡ ተደልይኹም ክንሰማዕ ፀናሕና እንዲና ሰሚዕና እዚኣ ዲያቆን ወደይ 59 ከም ብሓድሽ እግዚኣብሔር ምሳሌ ትንሣኤ ብፍቓድ እትኸውን ብጥንሰት ኤልሳቤጥ ገለጸ ጎይታ ዝሰርሖ ሕጊ ወንጌል ከም ዝተዛረበ እቲ ቀዳማይ ዘርኢ ከምቲ ስርዓት እዩ እግዚኣብሔር ዝገበሩ ግና ካብ ብዙሕ ዓመታት ዝሞተ ማህፀን ዘርኢ ከም ዘውፅእ ገበረ ፅንሳ ዝተፈፀመ ብድሕሪ ፍጻሜ 9 ወርሒ ከም ዝውለድ ገበሮ እዚኣ ከኣቲ ናይ ክወልድ ዘይክእል ማህፀን ናብ ውላድ ከም ዝኾነ ብትንሣኤ ምሳሌ ትንሣኤ ዝገበሩ ብፍቓዱን ጥንሰታን ኣብቲ ኩሉ ዝተበፅሐን ከዓ ብፍቓድ ናይ እግዚኣብሔር እዩ ካልእ ዝበለ ሓደ ዝነበረ ኣብ ማህፀና ኮይኑ ከም ትወልድ ድማ ብጥንሲ ገለፁ ፍጻሜኡ ከዓ 9 ወርሒ ተወልደ ኣሜን ቃልዎ ተስምዓልና ማማ ብረይ تفتني يوتي قلحوي ሽማ ማረዘነት أمنا مقلع صحيح بالليل بس كده لازم استني بزح لازم استنتنك وعطر عسران حدا مزرع اسران حدا مسموثي دحر خلت 103 عمد آخري إلي إيوزتن زدحن كناخي نخلو تنساي خنزقون حات عندما أب معالتي فردي داقم موت نسون حفرت كم زرقبو فليتو كابتا دحار اتمتس فردي قد حلمس لازدلي روبل دقبرو دبردولو بدلسي كم فيديو عبيو كن كابزي أنا عنان تاين مهارسي كبير بدل يلن عند حراب حدقة تأمن كوينك عند حراب محرات تأمن كوينك ولا ولادو دا أيخون نبر عراتو سلازدرية بس كقليل بدل يكون النيرو تبدل جن كدحين سلازدليو حدقة سلازقبرولو إيو أكتا عطر عسرا قليل صوا كدحنا الليلو زتمنين زلمننو أبدي أنا حدقة إني محرتن تايز بحالتن مهيرة مالتي أستنتيني እሺ ቃልዎ ተስምዓልና ጽቡቕ ኣስተንትኖ ኣብዚኣ መጀመርታ መደቀሲ ኣቦኡ መሰርከሰ
ረጊምዎ ኢና ንብል ኣብታ ቁጥሪ 18 ሮቤል ስለ ዝበደለ ያዕቆብ ኣቦ ኣቦ ቅዱሳን ኣቦታት ረገሞ ሕጂ ረገሞ ምስ በለ ኣብታ ቁጥሪ 21 ከዓ ከምዛ ክትብልያ ፀናሕኪ ኣብታ ቁጥሪ 20 እውን ልዕል ኢላ ብኢድ ካህን ድማ ሓጢኣት ከም ዝሕደግ ፈሊጡ ሮቤል ይድሓነለይ ደኣ ኣይሙተኒ ከዓ በለ ረጊምዎ ድሓር ግን ስልዩ ሮቤል ይድሓነለይ ደኣ እምበር ኣይሙተኒ በለ ይብል ስለዚ እዛ ደስተን ተንክያ ቁጥሪ 21 ደስ ትብል ቃልዮ ተስምዐልና ዝያዳ ኸ ኣቦታት ብዛዕባ እዚኣ ኣብ መወዳእታ ዝኾነ ነገር ክብሉና እዮም ሞይቱ ኣብ መቃብር ንደሎ 200 ዓመት ዝገበረ ነቂፁ ዓፅምቱ ደበለሲ ይድሓነለይ ኣይሙተለይ ሞይቱ ከሎስ ኣይሙተለይ ይድብል ኣሎ እንጂ ከምቲ ብታ ንባብ ከተንብብያ ፀናሕኪ ካብታ ድሓር እትመፅእ ፍርዲ ከድሕኖ ስለ ዘደለየ ከዓ ትብላላ ከነስተውዕለላ ቃልዮ ተስማዕልና ማማረ ዘነት እሺ ካልኦት ጊዜና እንጠቀመሉ እኩል ጊዜ ኣለና 7:22 ይደሎ 38 ደቂቃ ኣለና ቁፅሪ ክንዲ እዚኣ በሉኒ ወላ ዳንበብኩም ወላ እዞም ድሒርኩም ዳኣተኹም ሓንቲ ቁፅሪ እንቢብኩም ነታ ደንበብኩም እውን ክትገልፅዋ ፈትኑ ካብ ቁጥሪ 9 ኢና ጀሚርና ሎሚ أسر شدشته خادي أكون ودي 59:16 እሺ እግዚአብሔር ብዘይ ኣምን ሰብ ሓይሉ ከም ዘይምርመር ገለጸ ብኩሉ ግብሪ ከኣሊ እዩ እሞ ነዚ ብርግፅ ገበሮ ካብታ በትሪ ከፊሉ ዘይኮነስ ከም ፍቃዱ ኩለንተንኡ ኣተንስኡ ናይ እግዚአብሔር ዘይምርመር ሓይሉ ከም ዝኾነ ብርግፅ ዝገለጸ እዩ ብኩሉ ግብሪ ከዓ እዩ እሞ ነዚ ብርግፅ ገበሮ ካብታ በትሪ ከፊሉ ዘይኮነስ ከም ፍቃዱ ኩለንተና ኣተንሳ ብከፊል ዘይኮነስ ብኩለንተ ተንሳ እዩ ቃልዮ ተስማዕልና አሜን ሓይሊ እግዚኣብሔር ብዘይኣምን ሰብ ኣይምርመርን እዩ ኩሉ ነገር ክገብር ዝኽእል ከኣለ ኣምላኽ እዩ ቴንኪዩ ማማ ብረ ቃልዮ ተስማዕልና እሺ ካልኦት عسر شوقاتون درجة مساعد الله 17 خبا 59 إذا مثاليتات إذا خمزي زجبرة نايزة لعالم هو التصفى من أنت خون إيو وتم أما قبل زلوخ أم كم زتنسون تحلق أنا بيات موسى مسكر كخون خطوة عيبل يا مثاليتات زجبرس نايزة لعالم هو التصفى من أنت خون إيو وتم أما قبل زلوخ كتنسو مخان من الحلقة نبياتنا موسى مسكر كخون إيلوها تصوعهم بس أخيدات يبل آمين ቃልዮ ተስማዕልና ማማ ብረ እሺ ካልኦት እንታይ ተማሂርና እንታይ ኣስተውዒልና ሎሚ እንታይ ኣስተንቲና ወይ ከዓ ሕቶ ተለና ደይበርሀልና ኸ ኣነ እዛ ቁፅሪ ክንዲ እዚኣሲ ግር ኢላትኒ ተረድአትን ክትንበብ ከላ ወላይ ሓስክዋ እንታይ ማለት እያ እውን ክንብል ንኽእል ኢና
هراي سقسق تخينون أبو بوتات كحلفكم وكل جيزي دلنا أمونكو حساب تمتينا حتو تمتينا إدنا حفابلنا ويوم بدمتي أمونكو تويلنا كنا بلنا غيرنا سقسق كيكونجين بلايبون سبتك كتاتل سلزولو جيزينا هنتكاملو نابو بوتات كحلفكم مجمر تاببونا بمرجيتا نعم مدرخ كوومي مدحري بونا بملأك سلام سناية صولت معتو جيروم من تخقبر لنا مدرخ ناببونا بمرجيتا الهوت يسمع لنا حونا ديكون مهارين عزب عرب عرقة كنت كيف يتسحق إكزابير كما يوعلكم كلهم هزب إكزابير بتفصاب السعازي ودحان السلام عكيبو أبي سنان بدلنا مقنان كيس أبسبه بيت مسفرن مغصرن زي بلو محرات ذكيرو بخمس خن الجابع زفقدلنا لولا بحري فتارينا أملاك قدسان ناي بحر مسجانا يبصحيو أب كتري 11 خلتني أستنتينه كم تحاونا ديابكون محارز بلوغن زهز اتي مجلس يبزك على التواهيبيو ازغز يزغن ناي قبائي غزي سلازخونه زلنا زستنتنا يوستنتنو نكافللو كمون زي برهنا نجر نحطلو نحدحنا غزي يو مرغز كومو هنفلينها هم تكمالو يغبا مخنياتو تي مجلسس بأخول ببحده مستمزك موكس ناي مصحف قدس تواهيبي تجزاجن كم تقدم الزبالكو كنسات فلوس طبقي أب 11 ناتي حدا كوان فقادو قاومو زيك إلى حيل إكزابير نفلت كابتي نمنتاي أبوتاتنا نزي هايمانة أبوا وهايدومو نمنتاي سريعمو انتاينا نحنا لومي كابز انتاينا نمهروي انتاينا هنقبر نئزاز زبالكال نتحدى كوان فقادو كقاومو زيكل حيل إكزابير نفلت نمنتاي نزا حسابات زحزا نايت سفح حطب الصحف نايت قصر 11 مزازمة نمنتاي علامة يبلولو خقلز كله نتحدى كوان فقادو كقاومو زيكل حيل إكزابير نفلت إذا قبل كله انتايو أب حق تفترو أتوم فريقهم زبلع صواتون بزي 10 توكل تورحي فريقهم أي سوتنيو كم تقلع عما حسن ببزح مع التفتصم كوينو زعبي بتنساقنا بحنت ساعة يزفت من زتنسن مبار نتحدى كوان فقادو قاومو زيك الحيل إكزابير نفلت حق تفترو قالو حيل إكزابير جن لعل حق تفتروي اسمع قلبو زي السانو لإكزابير أدينا قدس إنجيل مريم نصور حتى مسحات زوجو ني ملاك مجابي حديث قدس جبريل انت إزبلا اسمع البو نجر زي السان سلازي أو كسر 10 تخلته زعجي كابتا حيل إكزابير نفلت مسبلة مباركس توم زي أمنو نايموس ينجر يسمعون إكزابير زي أبير كازلو انتايو كبل كله بتري يابله بتا بتري درق انت دعا خوينا تاب بتري درق انت دعا خوينا نزا درق بترزيا اكزابير نفس قبر الله نفس ترى يكونن كاف فترة كالئ فترة تكونن أب هلاوي أخا كالئ ملكع كون الله كبري نزخر سميهن بزعبا بترو مسي اكزابير بزفو أدو خمزة عيي بزعب بترزيا كابي مسيها
أبوتاتنا أسروا من تلل لك عبد قال أملاخ زلو نعنا كم تحياوية الدين الدكا كم عدميهم كم عقمهم كم تعنهم فتفيتا بتا أملاخ ذهبات أكاميما دكات عنقل نعنا أخهم غيرهم زي ما صحف زخ الصحف كله نابت تصحفوا له جزيه ببيباروس تبعه لقصلن بقربة كبت إنسان كفاه تفاحيق الصحف كله نحد قاس كصحفوس كندي جزيه يخفلهم نيرو نمجمعات وياس أجمني سلازي إذا بترو مسيك هبيا مسيها من البعض كم زخنة ترى بتري مسيك قريص وخاب تجرب أباقي خب كلا زدالوا بتري دتخون قال أملاك انتايبل أبوتاتنا انتايلهم بزح جزيه بترو مسيه بهاليو مالت ناس مسيه بترا وأتيتشي بأرأيا تأمر تمسكال إلغاء ياريد مهلتاي ترجموا له نتمستيريل أبقى الجزابير أبز فترة معرف يغريتها أبز ساعات معرف 4 شوعته نزابة رزي أخاء أتأمرتات تتقبر الله أبئيد كاوسده نزابة رزي أخاء أتأمرتات تتقبر الله أبئيد كاوسده سلازي تابتري كم زخونة بترتات أباقي يترخو كولا زدالوا بتري أين برتني تايدا كاب أملاخ زتواهبه بزيك قال إذا بتزرق بتري خاك زابير زي الرأى سرح أملاخ سرحي أبزم عراف كي وسانا زي ساعات 14 تا يزبل مسيد ما نتابت رأى أملاخ أبيدو وسدا مسيحي جزي أبتازل ببنايا بتري زابير سلزهابو إنكاس لزبلو جن مسيد ما نتابت رأى أملاخ أب زي ساعات 14 زنب بزلخو نتابت رأى أملاخ أبيدو وسداي يقعز نتخل تأمرات قبر كله خمت زنببنايو ناب دربيو يبلو زابير كم زلا أخو لعلة فتر والسرح عملاخون يدربيو 8 خون موسيقى هاد مفتن بعلالو تحزو يبلو تنقل تقبسي نباتروم نسلس تقزيه كومو يقبرو بتر موسيقى نتمسيانة نباتر توحد نتن أسماتين ياتات ناي موسيقى بسماتين ياتات كيروم ناب تمنزلوت وناب ترنعين كاتوحد أني سلازي نزي كله نعنا نستوعي المسبلة تعمل الأخت انت إلا اتهم زي أمنو نتناي موسيا نقر يستوعي الليل موسياون يردوا عينا برن أبزا ساعات 10 كوزر 10 شدشة ليك نبيات موسيا بقدمي وبحري بدحري فرعوناويان بيمانس أقامو توم شوعتك أنا عناويان تخبيب مهلو انت يا خقبر إلو مستجنغة نعاي سلمتاي تحتني أتي سلطان هابيد كاتواهي بكالو سلازم تايبلو نستخال دما بترخال عيلكا إيد كان بحر زرق حمو مقالو هيلك نزبتري عبت العلم ماي زرق حيو هيلك سلازم بتبتري تهاري مونتو كيانوسك مكال زخيل هيكونن تبتري نايمنتاي تأمرتي إنيو سلازم تومزي أمنو نتناي موسيا نجار يسمعيل ناتو عالم كتكحدو زي كيل الأملاخ نعاي تحتتني له نعاي كابايز وانا اي تدلا قديمة السلطان هيبكا نايت سلطان هيبكا زلهو بترخا مساخالو سلازي نسخا دما بترخا العلكا إيد كان بحر زرقحمو نتب بحري مقلوي سلازي إذا بترزي أب حادث كيدان كي مسانا خلنا إذا بترزي ناي منتاي ملكتيو ناي أف إجزابير كمتي بلا كنا غازبل أب إساس معرف 11 ببتر أفون مدرخ وقعة بمنفس كان أفرد ما نرسيان كقتلهم سلازي إذا بتري موسيه لومي أب كدس بيت خريستياننا إبسكوبوسات كوموسات لكانا باباسات باترا ركات زحزوه بتري إذا ناي قسنة حلافنة أتي سماياوي وهيمانتاوي مستيرو ناي قسنة حلافنة كمتي أب جبرهاريات 10 شومنتن ناتي كاب إيد أملاخ تقبلكمو مقواسة أملاخ قواسيوو
زبل ازي نايت እግዚአብሔር ንቤተ ክርስቲያን ዘሃባ ስልጣነ ክህነት ስልጣነ ጉስነት ስልጣነ አገልግሎት እዛ ቤትሪ እዚኣ ሓደ ጓሳ ንክልተ እዩ ዝጥቀመላ ማለት ነተን ኣገባጊዕ ከብኪቡ ናብ ደንበ እትወላ ነታ ኣባይ ከዓ በታ በትሪ ይዝወቅዓ ማለት ስለዚ ትእምርተ መስቀል ኮይኑ ነዚ ናይ ትእምርተ መስቀል ናይ ጉስነት ምልክት ሓደ መንፈሳዊ መራሒ ልዕሊ ኩሉ ስለመጓሲኡ ከምቲ ሕያዋይ ጓሳ ሓንቲ በጊዕ ጠፊኣ 99 ኣባጊዕ ገዲፉ ናብቲ ሓንቲ በጊዕ ዝኸደ ማለት 99 ነገደ መላእኽቲ ገዲፉ ንሓደ ኣዳም ክብል ኣብ ምድሪ ወሪዱ ካብ ቅድስት ድንግል ማርያም ተሰጊና ዓና ናሓራ ዘውፃና ጉስነት ቤተ ክርስቲያን ከዓ ሓንቲ ነብሲ ከይትጠፍእ ኢሉ ስለዚ እምበኣርከስ እቶም ዘይኣምኑ ናይ ሙሴ ነገር ይስምዑ ኢሉ ስለዚ መትሩ ሙሴ ተኣምራት ትገብር ነይራ ሙሴ ነቲ ባሕሪ ብበትሩ መቂልዎ ኣብዚ ጠጠው እንተዳይልና እዚ መልእኽትና ዓና ተፃሒፍልና ዘሎ ኣይ ክንጥቀመሉን ኢና ማለት ስለዚ ኣብ ብሉይ ኪዳን ብኸመይ ተዋሂቡ ጎይታ ነቲ ሓላፍነት ብኸመይ ሂብዎም እንሆ ተመንን ዕንቅርቢትን ኩሉ ሓይሊ ፀላእን ክትረግፁ ስልጣን ሂበኩም ኣለኹ ከም ኣባጊዕ ናብ ማእኸል ተኻሉ ከዓ ሰይደኩም ኣለኹ ነዚ በትሪ እዚ ብትእምርተ መስቀል ሓዲሱ ኢነታ ጉስነት ሂብዎ ንቤተ ክርስቲያን ሂብዋ ማለት ስለዚ እዚ ጉስነት እዚ እንተሰሪሕካሉ ከምቲ ጎይታ ዝበሎ እንተሰሪሕናሉ ኣብዚ ምድሪ እዚ ሚእቲ ዓመት ምስ ስደት ኣብቲ ዝመፅእ ከዓ ዘለኣለማዊ ሂወት እዚ በትሪ እዚ ኣባጊዕ እናጠፋኣ ሸለል እንተድናሉ ወይ ከዓ ንምጥፋእ ኣባጊዕ ንምቕጥቃጥ ኣባጊዕ እንተተጠቂምናሉ ግን ሳዕብየኑ ኣዝዩ ከቢድ እሞ እግዚኣብሔር ዘስተውዕሎ እምሮ ይሃበና ልክዕ ከምቲ ሙሴ ነቲ እግዚኣብሔር ዝሃቦስ ሓይሊ ነቲ እግዚኣብሔር ዝሃቦ ስልጣን ንክብሪ ኣምላኽ ንድሕነት ህዝቢ ኣምላኽ ዝተጠቕመሉ ንሕና ከዓ ዝተዋሃብናዮ ፍልጠት ዝተዋሃብናዮ ሓላፍነት ዝተዋሃብናዮ ስልጣን ንድሕነትና ንድሕነት ህዝብናን ንድሕነት ስድራናን ክንጥቀመሉ ናይ እግዚኣብሔር ቅዱስ ፍቃድ ይኹነልና ንቓል እግዚኣብሔር ብህድኣት ብኣንቃድዎ ፀኒልኩም ስለ ዝሰማዕኹም ከዓ ትገብርዎ ጸሎት ኩሉ እግዚኣብሔር ስማዕኹም ስለ ዝተፈቅደለይ ከዓ ብልቢ የመስግን آمين قال وتسمعلنا وطري 11 12 أسفيهم كجلسولنا كستنتنولنا نصنيهم الشيء مسألة شعتم كينا الله دخونا حساب تلكم حساب دمتكم حتى ريتو تلكم قدمنا ببونا مسقاري عدل كبكمي دي أخذ يكون وده أمسان تشعتن أسران شدشتن الشيء እቲ ጎይታና ዘተንስኦ ኣልኣዛር ድማ ካብ ኣካላት ሓንቲ ካብ መቃብር ኣይተገድፈን ባዕሉ ኩሉ እንተነኡ ምስ ክዳውንቱ ምስቲ ብኡ ዝተገንዘሉ መገነዝ ግን ተንስአ ንሕና ግና ከምቲ ኣዳም ቅድሚ ብምብዳሉ ክዳን ዘይደሊ ዝነበረ ኣብ ትንሳኤ ክዳን ኣልባስ ኣየድልየናን እዩ ያኸኣኒታ ኣልኣዛር ብዘይ እታ መግነዙን ገሊኡን ሕጂ ስለተንስአ بس ينان جبلو دلو خانو عوي تناي أدام بمبدالو كل الزنا برد ما أبتن سأخدام تنالباسن أدلينا نيلو العزار كام متكتن سأكلو مس مجنزو يتسيو نحنا قنا كمتا أدام كدم مبدالو كدان زيد اللزنا بره which is بتسقع زتقدنا عراقو خمزلون أيفلتني نيرو كدان أين برون ግን ዓራቆንኩም ዝነበሩ ከዓ ኣይፈልጡን እዮም ነይሮም ኣብ ትንሳኤ ክዳን ወይ ድማ ኣልባስ ኣይድልየናን እዩ ይብል ኣሎ ክብሪ ንመድኃኔዓለም ይኹን ኣራይ ካብዚ ብምቕፃል ናብ ኣቦና ብመላከ ሰላም ክሕልፈኩም ኣራይ ክብረና ምስጋናና نعمل يكون هنا ديكون زمان أقلقلت كا يبارخ قال وتسمع لنا خمون أبونا قال وتسمع لنا مزمور زمركي حفتنا تمنيت زماري ملاخت يسمع لنا توم كلكم أبزي قبع زخونكم لما نتا مزمور تزمرت بتقسي
كموين كابزخن مهارو زمسنا زستنتنكمون زتردأكم عندما نزي قبائل كتكافلات صنعهم كلهم زمان أقلقلتكم يبارخ نتا قصري أسران شدشتني كستنتن صنيحة قطامي أدينان حفتنان بري دما نع طعيساتا مو كاب كان حسب كون صنيحة دبلسي نع مدشي قرب كستنتني كنت خبها لنا صنيحة زلما يكون مهارو زمسنا كله بزعبا تنسائيو اتي تسفا كريستنا دما تنسائي موتان كم زلو تردئنان فليتنانينا بتسفا ننبر جي الازار كاب موتات كتنسخلو كاب أكالاتو ولا خد صقر سون تقول حنتي أما قبر كي جدفة ويدما أما قبر قال خاب أكالاتو كي ترفت دحري 4 معلتي بملو أكالاتو يو قويتا بقالو الأزار وصا كم مقابر إلو زتنسو كتنسو خلا دما بجنزو توغونغين خمزغنه بعلو قويتا فتحوا ومو يخيد كم دولم أبتا وانجل يوحنس مراف 10 هذا كاب قطري 30 شعبتن نرئينا أبطانا أدام النهوان كمس خلقنا نحنا قنا كانت أدام كدم مبدالو كدان زيد اللي زنبره أبتنسأي كدان ألباس أيد لينان أيو بار تنس بيزو لنا تنسأي كم زناي على أزار تنسأي كمتي عطمي إليا إلسا تنكيو تنسأي تنسأي كنتي إلياس زتنسأو تنسائي كم أيكونن تنسائي ناتنا اتنسبين حرر نبلو زلنا انتايدا كنتي آدم كدم مبدالو كدان زيد الزنبرة اب تنسائي كدان ألباس أيد ليناني أبعاد صحفوان نزاني آدم أبو ريزة فترات معرف كلته قطر 25 سنة يزبل تسبعين سبعيتون دما كلتي رايم نبرو أي حانكم كأ نبرو إلو توانتي كدان أي نبرو من زفاي زعلم وكدان أي نبرو من كدانهم صقع أملاخ ينورو كدانهم دما كبر أملاخ ينورو طرايهم كلو دما أي حانكون نبرو مخنياتو لبي شموز نبرو صقع أملاخ زخبر مبر زحن خايكونن كبر أملاخ سلز نبره كدانهم حفرات محناخ زبهال أبعاتهم أي نبرن بار اتنعنا زصبينا زلو تنسائي دما كمتي أونجيل ماركوس معرف 10 تغلطة كاب قطري 10 شمنت جميرو أبتنسائي متانسي كمل أخت أملاخ يوم زخونو زبالة اتنعنا زصبينا زلو تنسأ دما كم ملأختي أملاخ كوينا مخنياتو ملأخت كدان يبولو من أدامن يوانن هون كي حاتو خلو سفت أريم كي تبعس خلو كابتا أي تبلعوا تباهيلهم تتخل كلوا كي بلعو خلو ترايوم نيرم
أي حنكون نبرو زبلة نتن أنا زبينا زلو تنسائي دما إذا حجن خدونا زلنا تقريدو ملقاب زدليو راسحون محصاب زدليو كدان السو أيد لينان إيو كداننا كبر أملاخي كخون نملا أختئنا خنمثل مو زت أكل تنسائي نعنا تداليلنا تليو إذا أكل دما نصبن دحرالي ناسي حجي انتا إنا خنقبر زقباءنا نحنا انتا داخل بالكويننا نازي كبر زلو تنسائي نازي ملاأخت ذا مسل تنسائي نازي زعرق ويزقدد ويزرسح كدان زي يدليو تنسائي كنتنسئ حجي نحنا دمس ود أملاخ كان لليك بأنا تناباقي عي دمس أي سمعة أنا قدمي أنا خيد نساتن دما دد حري دمس خالق سلازي فلتع نايكال دمس اندحر سميعن جن كابو يقال بأيان كم زبالي أونجل ما يوحنس معرف عصرته نحنا دما دمس تقواسانا دمس تقدمينا زخيد دمس تخل واقع زخفللنا كنسمع أما تسقاي زبل عدما يستسي سدث بل عنن سلتي زستها دمينسي بتعد حريت مع الترمان تخو قبر إلو كاتون سعيلو كبرنا عملاخ يكون نحنا دك إذا خبرة تنسائينا إذا صبينا زلو نعنا أما إتصبينا زلو كبر نجر عب نجر مخانو فليتنا دما إتخن قبرو زقبعنا حجي كنقبر إتخن مال أو زقبعنا حجي كان مال مهنياتو زن مهارو زلنا تاريخ يكونن هياويو نعنا إذا ما تزارب النازلو نعنا إذا ما زنقر النازلو أملاخنا نزم عدز زغفتلنا أملاخنا ببقزيو زنقرنا زمهرنا زمخرنا زقنحنا زقسسنا زمعدنا زلو نمنتايو انت دعيلنا كبر زلو تنسايه كنتنسئ سلازدلينايو منياتو اتمنقس أملاخ تدالي زلو نعانا سلازخوني حجن حنا دما كمتن حمش تدناقل اتمرعوي كأتخلو مبرهتن عداليين صنحمو موسو دما نابت مرعا أتوا زتبهلا بلبونا لبامات تبهيلن زتقلصا كم كنكون كما أتن كنكون اتن حمش عياشون كمتن عصرته دناقل ينيرن جن أبقينا أنسي زيتي أيتمالا أن نيرن كريستنا برهانيو كريستنا مبرهتيو إتو مبرهت خيط أفقن كل جزية زيتو قبر اللو أما إذا نحمش دما سنة مقبار زي نبرن هبت مودعتا مرعو مسيو نعنى مرعو تقبلا زبل شرح مرح مسكونة زيت عدقا خدامو زيت عدقا مسمس عدما اتناي مرعا معصو مرعو عصي وصنحي قويتا كفتنا كوتا يلندما معصو كحكو حمو كوتو ايفلت اكنني دما بلن بالكابز خمزي يدحننا أونجيل ماتيوس مراف أسران حمشتن كاب قطر حدا كساب عصرت سلسة زلو إذا تاريخ زي نرخبو إنا أمو أملاخ موداتنا يتصبق لنا نملا أختي مسيلنا برهان توقانا صفنا نعونا يبوي برخات زبل دمسي
سمعنا كنتنسى إتا أملاخ زبلنا كنقبر نسحان قربانن كل جزء دما مقبنا كون እግዚአብሔር ንኹሉና ይሐግዘና ስለ ኩሉ እግዚአብሔር ምስጋና ይብጽሐዮ ስለዛ ምሸት እዚኣና ኣምላኽ ነመስክኖ ንዝመጽእ ድማ ኣምላኽ ብሰላም ኣቐንዩ ናይ ዝመጽእ ሰሙን ጉባኤ ግበረልና ምሳና ዝወዓለ ኣምላኽና ምሳና ድማ ይሕደር እሞ ጸሎት ክንዓጹ ስመ አብ ወወልድ ወመንፈስ ቅዱስ ሃደ ኣምላክ ኣሜን። ቅዱስ እግዚአብሔር ኣምላኽና ስለ ኩሉ ተመስገን። መጀመሪያ ነዚ ጉባኤ ዝኸፈትካልና ነመስክነካ ንዓና ድማ ናይዚ ጉባኤ ዝተሳተፍቲ ክንከውን ዝገበርካልና ክብርን ምስጋናን ንዓኻ ይኹን። ጀሚርና ንክንፍጽም ድማ ኣምላኽና ስለዘይተፈላኻና ነመስክነካ። እቲ ብተፈላለየ ነገር ክግለጸልና ዝጸንሐ ቃልካ ድማ ንዓና ኢማ ኣምላኽና ንሕና ድማ ክቡር ነገር ይጽበየና ከም ዘሎ ዘለዓለማዊ ነገር ተዳሊልና ከም ዘሎ መይትና ከም ዘይንተርፍ በስቢስና ከም ዘይንተርፍ ዘለዓለማውያን ምዃንና ሰማያውያን ምዃንና ተረዲእና ኣምላኽና ትክንገብሮ ዝግባአና ክንገብር ሓይሊ ሃበና። ኣብቲ ነጉድሎ እናመላእኻልና ኣብቲ ንጋገዮ እናኣረምካና ኣብቲ ንርሕቆ እናኣቅረብካና ኣብቲ ንወድቆ ድማ ኣምላኽና እናኣተንስኣኻ ናትካ ግበረና ኣምላኽና። ንሕና ብዘይበኣኻ ድኹማት ኢና ስኻ ምሳና ተሊኻ ግና ድኻምና ብሓይሊ ውድቀትና ብትንሳኤ ጎደለና ብምልኣት ይትካእ እሞ ሕጂ እውን ኣምላኽና ኣይትፈለየና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ዝኩሉ ብዓለምና እንሪኦ ዘለና ውግእን ወረውግእን ጥምየትን ወበቡላን ንፋስን ውሕጅን ዝናምን ድማ ኣምላኽና ንስኻ ሓይሊ ኣለካ ንኩሉ ክትቅይሮ ንኩሉ ከተቁረሞ መዓት ኣቁረልና ሕረት ኣውርደልና እቶም ኣብ ጭንቂ ኣብ መከራ ኣብ ፀበባን ዘለዉ ድማ ስኻም መራሃዊ ኢኻ ኣርህወሎም ኣምላኽና ኣብ ሕማም ዘለዉ ስቃይ ዝሳቀዩ ድማ ጸሎትኩም ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ስኻ ንኩሎም ትፈልጦም ኢኻ እሞ ከም ሓደ ሰብ ገርካ ክትፍውሶም ድማ ሓይሊ ስልጣን ኣለካ እሞ ስለ ኩሎም ሕሙማት እንምነካ ኣሎና ሕረትካ ውርደሎም እዙና ናፃናንዕ ጥሙያት ንሳዕ ጽማዓት ኣርዊ ዕሩቃት ክደን እስራት ፍታሕ ይወፈሩ ድሓኒ እትወልና ገሾም ዘሎ ኩሎም ወገናትና ናብ ርሑቕ ናብ ቀረባ ድሓን ምለሰልና ዝወለድናዮም ኩሎም ድማ ኣምላኽና ኣወዳቶም ኣዋልዶም ንዓኻ ዝኾኑ ግበረልና። ሰላም ኣዒልካ እናኻ ነመስክነካ ሰላም ድማ ሕድረና በረኸት ኣዴና ቅድስት ድንግል ማርያም ክፈለና ብኢድ መላእኽቲ ክሓልወና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንታ ብሰማይ ከምኡ ድማ ምድሪ ይኹን ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓውሳና እንደገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣዳይ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦምልተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ፍትሐ ወይ ስረ ጊዜና ኣምላክና ወዳና ኢየሱስ ክርስቶስ ካኒቆ ካና ሰራይ ኃጢአት ደምሳሲ ኣበሳ ወልዱ ለበረከሳቴ ብርሃን አንቱም አብየ ካናቱ አይዲ ያቆናት ሮን ሳርጎ ጻናት በስመከሙ ኩኑ ፍታኑን ጻህነ ይረሰነች ኩሏን ስማት ኪዮ ማሐረነ ክርስቶስ መልዓሰብ ተፈልተን ዚዮ ማሐረነ ክርስቶስ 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 ከሙን በእንተ እግዝእትነ ማርያም ማሐረነ ክርስቶስ መልዓሰብ ተፈልተን በእንተ እግዝእትነ ማርያም ክርስቶስ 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 በእንተ እግዝእትነ ማርያም ክርስቶስ
بنت اجزئتنا مريم هرنكسوس بنت اجزئتنا مريم هرنكسوس بنت اجزئتنا مريم هرنو كريستوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ኣብ ዘለናዮ ቦታን እፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ብሩኽ ለይቲ ይግበረልና ንኩልኩም ድማ ዘመን ኣገልግሎትኩም ይባርኽ ብሩኽ ምሸት አሜን። ብሩኽ ለይቲ በታትና ንኩልና ቃለ ህይወት ይስማዕና። ኣጀሚሩ ዘፈፀመና ኣምላኽና ክብርን ምስጋናን ንዑ ይኹኖ ብሩኽ ለይቲ ይግበረልና ደሓን ሕደሩ አሜን አሜን። ወደይ ኣገልግሎትኩም ይባርኽ ባይ ብሩኽ ለይቲ علينا رحمة على مبروك ليت كلكم አሜን። ኩላህና ቃለ ህይወት ይስማዓልና። አሜን አሜን። አባታትና ሰላም ለይቲ ሰላም ጀሚዕ ሰላም ዝፈፀመና ባህሪ ፈጣሪና ኣምላክ ቅዱሳን ናይ ባህሪ ምስጋና ይብፃሕዮ ኩልኩም ተቆም ስራሕኩም እናወሃይኩም ብኣንካ ኣድዎን ብጥቃትን ክትከታተልዎ እዞም ንስኹም ከዓ ትብሕጉ ዘርኢ እግዚኣብሔር ሴተ ጻድቃን ኣስበተ ፈታን ናክፈልኩም ከምቲ ንሎም ሰላም ጀሚርና ብሰላም ክንፍፅም ዝረዳእና ከዓ ንዝመፅእ ጉባኤና ብድሓነ ሰላም ክንጋባእ ናይ እግዚኣብሔር ቅዱስ ፈቃድ ይኹነልና። ሰላም ለይቲ ሰላም ይራኸበና። አሜን። እሺ ሰባት በለና ቃለ ህይወት ይስማዓልና ኣገልግሎትኩም ይባረኽ ብሩኽ ለይቲ አሜን። ኩላህና ብሩኽ ለይቲ ይግበረልና።